ብሌን፣ እንታይ ኮይኑ ዘይትነግርኒ? ብኸቢድ ስለ ዝተሃረመ ክወልድ ከም ዘይክእል ሓካይም ነጊሮም። ዋኣቲ እንታይ እኮ ክፉእ ተስምዕኒ? እንታይ ክወልድ ኣይክእልን ኢልካ ዘረባ? ንሱ ጥራሕ ኣይኮነን፣ እግሩ እውን ደልዲሉ ክረግጽ ኣይክእልን እዩ ዘሎ። በጃኻ፣ በጃኻ ብጣዕሚ ብሕማቕ ኩነታት እዩ ዘሎ ያሬድ፣ ኣብ ጎኑ ኩን። ቅድሚኡ ግን ደሊካ ዘለኹ ነገር ክነግረካ እሞ እንተተሰማሚዕካ ንዓይ ክትሕግዘኒ። ጸገም የለን። ኣባህላኻ እኮ ንሪታን ያረድን ኣብ ፍቕሪ ንምለሶም ኢኻ ትብል ዘለኻ መስለኒ። እወ፣ ሪታ ግን ኣብ ያረድ ጌጋ ርድኢት ኣለዋ። ያረድ ካብዛ ዓዲ ሕጂ ወጽእ ኣሎ። እንተ ወጺኡ ኸኣ ሪታ እዚ ሓቂ እዚ እንተፈሊጣቶ ብጣዕሚ ነብሳ ክትሃስያ፣ ነብሳ ክትጎድእ እያ እዛ ሰብ እዚኣ። እዋ፣ ማዕረ ክንድኡ ድዩ ነይሩ ፍቕሮም? ስለዚ ሕጂ ከይወጸ ከሎስ ገለ ንግበር ኢኻ ትብል ዘለኻ መስለኒ። ኣዝየ ስለ ዘፍቅራን ህይወት ኣዲኣ ከኣ ብሰንከይ ስለ ዝተወስደን፣ ሕልናይ ዘይቅጽዓሉን ዘይጣዓሰሉን ነገር ገይረ እየ ይኣኽለኒ። ንዓ ግን መዋእል ሕልና እናወቕሰ ክነብር እዩ። ጆኒ፣ ሕጂ ስለ ዝተዛረብካን ወላ ሓንቲ ዝቕየር ነገር የለን። እዛ ደብዳቤ እዚኣ ተቐቢልካ ተብጽሓለይ ዲኻ ኣይተብጽሓለይ?